አብ ህይወትና ውሑስ ቦታ መረጋጋት ዘለው ወይካ ዘተአማምን ቦታ አፍቃድ እግዚአብሔር መንባር እግዚአብሔር ሁሉ ጊዜ አቦቱ እዩ እግዚአብሔር ሁሉ ጊዜ አብ ስፍሩ እዩ እግዚአብሔር ሁሉ ጊዜ አብ ዕላሙ እዩ ዘልወጥ አምላክ አይኮነን እንለዋወጥ ንሕናይና አብ ልበይ ዝመጸ ነገር ንስ እዩ ብዙሕ ጊዜ ናብ ጎይታይና ንመጽ ጅማሬና ሁሉ ጊዜ ራእይ ጎይታይ ሓሳብ ጎይታይ ጎይታ ከም ዝፀዋዓና ጎይታ ከም ዝደለየና ጎይታ ከም ዘድሓነና ናብ ጎይታ ከም ዝመጸና ፍቕሪ ጎይታ ፍሉይ ምዃኑ ሕሉፍ ሓሊፍና ካብ ብዙሓት ምስክርነት ዝሰምዖ ብዙሓት ኣሕዋት ክጠብቁና ከለዎ ኣብ ልምምድ ናይ ኣገልግሎት እዩ ማለት እዩ ከምዛ ይመስለካን እዩ ፅልምተካ እሞ ምድሓን ምስ መፀ ግን ከምዚ ዓይነት ህዝብስ ኣሎ ድዩ ኣብ ዓለም ስጋዕ ትብል ኢኻ ትኸውን ዝብሉ ሰባት ኣሎ ተዓዲምካ መፂኻ እቶም ሰብ ገዛ ከለዉሲ ተዓዲሙ ዝመፀው ኮፍ ኢሉ ከሉ ተቋይቁ ኮሪርካ ንድሕር ኬልካ ዝጠሚኻ ኢኻ ትውዕድ ፀገም እዩ ዝዓደመካ እዩ ዘገድስ ሓቂ ኣብ ስራሕ ቦታ ከይድካ ዓምኻ እንዳተሓጎሶ ከሎ መሳርሕትኻ ስለ ዝኮረዩ ስራሕ ገዲፍካ ትኸይ ንስኻ ከናብረኻ ተጓፅ ሓቂ ትኽክለኛ ዝኾነ ራእይ ክህልወና ወይ ሓሳብ ክህልወና ይግባ እዩ ዕላማና ሲ ኣብኡቲ ዕላማ ዝበሃል ነገር እኮ እንታይ ክትገብር ኢኻ ጀሚርካ ዘለካ መንገዲ ንሪኢኻ ትሓስብ ዘለካ እምበር ነቲ ኣብ መንገዲ ዘጋጥመካ ኣይኮነ ሰይጣን ዳኣሞ ኩሉ ግዜ እንታይ እዩ ዝገብር መንገዲ ኮይ ጨናፍር እንዳገበረ እዩ ዝኸይድ ክፉእ ግብሪ ስለ ዝኾነ 30 መንገዲ እዩ ጨናፍር ዘብሎ እቲ ስኻይ ናይ ከም ትኸይድ ጠፍኣካ ማለት እዩ ዕላማ ዘለዎ ሰብ ክንቲ ሓንቲ መስመር እዩ ዝርኢ ኣብ ህይወትና ውሑስ ቦታ ኣብ ፍቓድ እግዚኣብሔር ምንባር እግዚኣብሔር ፍቓድ እግዚኣብሔር ንዓይ ንዓኻትን ፅቡቕን ሰናይ እዩ ምንም ጎደሎም ክኹን የብሉ ኣነ ንስኻትኩም ንዕኡ ንድሕር ተኸቲልናዮ ኣብቲ ቦታ ንበፅሕ ኣነ ንስኻትኩም እነቲ ቦታ ንድሕር ስሒትናዮ ቦታና ኩሉ ግዜ ፋሕ ይብል